سلام تعيني هابلنا خبركم تقاتلتنا الساعة زبلنا يوم حابريتات حزنا لكم مسينا لنا فلما قد قندرستاتهم عبلالنا السودان ايربورت متقعت الزخافة قجلة عبير تراون مدقام تحنيهم تيمور حيلي متقعت خافيت اللي كبل بلسقنا خمز خاسسة تحابيرهم وانو زي حال وزناب عبلال زراتك بتحزخ الكبير حدقا اقدم كان مكل خالن من كاين زتوارد سرحتك عمان بيروح رشان هفت فترون كل تقرأ አተሐሳሲቦም አብለለ ጌታቸው ረዳ ዘለወሎ ሱጉምትን ሙሳድ ተተሊሙ መንበሩ ተሐቢሮም ነኤርትራ መንግስት ሰራዊቱ ኣብ ዓሰብ ከዕለለ ከም ዝገበረ ተገሊጾም ዝብሉን ካልኦትን ኣለውና ሕዚ ድማ ናብ ዝርዝሮም عبلالنا السودان ايربورت مرتقعت الزخافة قجلة عب ايرتراون مدقام تحنيهم كم زفلت عبسو من زي معرفو نفرت السودان دحرت الزبط صحقة بيد مقداتين حدش برراد لو كوينو دحرز تقور لوس اقنام برران مجمار ساعاتات عبس ترفلو حدش نقر تسامعهم إذا حدش نجار دمام هنقد أير سودان بدرون دبداب بس إحوا كبير زبال عنوات كام زقات أمام حبار سعيب ومخان وينجار لهم معرفون فرت السودان دمالومي نابنون عنوات مليسو عبت معرفون فرت الزنجار أيراتون بتتقعد كابت موصاي مخانا تنجيرو لهم نايزوانا مخنا دما عبز ساعات معرفون فرت السودان كابت موصاي زخون لمن قدم بمخنيات إتومان صار من قصة هاجر زواجو زلو حيل تاسفتنا راش مخانو تنجيرو لهم نايزيوم وانا عزاز زخونة جنرال محمد حمدان داقالو ونات زواسر سقمتي حالات وسيدو كامزالو زرا خبنا يو حابري تاردم سيلز دما وق سودان لومون جنان دحريز ترفو نقر كامزالو زملاختي كبلو بركز زبالو تنتنت اتخابين داقل سيركابهم مخنياتو دما نزتقعات كامزواسر زتنقرلو جنرال محمد حمدان داقالو خالي تماسال سقمتون كامزواسر سيلز تزاربيهم نعزي سعيبون عبد خابي سلام كمتس زداليو بركز زبر اكالات بتتجمر سقمتي خمسن بدو ينقر لهم مخنياتو دما تسقمتي بحاجز دغفتو زخونه هاجرات كمز توسد تገልጽ ኮይኑ በመሰረት ድማ ጣልቃታውነት ካልኦት ሃገራት ሰላም ከምጽ ስለዘይ ይኽእል ተባሂሉ ስለዚህ እመንዮም በተወሳኹን ጀነራል መሐመድ ሐምዳን ዳጋሎ ኣብዚ ሕጂ ሰዓት ሓደ መዘራረብ መጠንቀታን ጎራብት ሃገራት በመባል አቃሊ ሕላም እቲ ዝሃዎ መጠንቀታ ድማ በዋናነት ንኤርትራ ምዃኑ ዝተገልጸ ኮይኖም ኤርትራን ጀነራል ቡርሃን ሓጊዛ አንጻርናት ዋጋ ስለዘላ ተማሐሳል ጥቃት ኣብ ኤርትራ ወንከ ህሉ ዝብል ትርጉም ከም ዝኾነ ተገሊጾም بمسارات نسوز بلدمان عطوات حيلتا السودان اير دقافن تتكوستن زهب هاقرات حاسير النسور متنكتا خهبان فتو بمبال نتن تدقاقام متنقطعاتنا شلاليلان اعناو تقباراتن زقصل قرابت هاقرات ملئختي اعداونا نويحيو زبليوم كابعناو تقباراتكم انت زي تقطيبكم ابزخون قزين بوطان متقعد لواتينا زبال خوينوم ياكل ازناي موداتا ملئختيو بمبال ما فكيرو لام زتفر علي تنتنت بوليتيكا يقلتو خمزلو دما اتنسو ياكليلو زفكرلون إساس مخانون داتا قلس ايركاب زد ما خونا تبايلو كاب منغس ኢትዮጵያን عرب ኤምሬትስ ተሃቦ ሓጺር ትእዛዝ ሲዒቡ ምዃኑ ዝተቃልሐ ይኽብሉ ምንጭታት ይገልጾም ስለዚህ ድማ እዘን ሃገራት ንኢትዮጵያ አንጻር አቢ ስለ ዝኾናም ብኢደዙር ምስ ጀነራል መሐመድ ሐምዳን ዳጋሎ ዝመርሖም ዕጡቃት ንኽገጥም ንምግባር ሙሉእ ብሙሉእ ዓቕሚ ኢሳያስ ንምድኻምን ዝዓለመ ተባሂሉ ይነገረሎም ስለዚህ ድማ ጀነራል ሐምዳን ዳጋሎ ኣብ ልዕሊ ኤርትራ ዝሓሰቦ ዝኾነ ይኹን መጥቃዕቲም ደለይቱ ካልኦት ሃገራት ስለ ዝኾና ናይ ምፍጻም ዓቕሙ ዝለዓለ ምዃኑ ዝንገረሎም ነዚሁ ድማ ሎሚ ኣብ ልዕሊ መዕርፎ ነፈርቲ ኣስመራ እውን ተመሃሳሊ ነገር ከይፍጸም ጥንቃቐ ከም ዘድልዩ ዝወፅ ዘሎ ሓበሬታታት ዝገልጾም እዚ ድማ ኣብቲ ከባቢ ካሊእ ዕግርግር ከየልዕል ስጋት ኣሕዲሩ ከም ዘሎ እንዳተገለጸ ይርከብ
بخال زينا دما كوميشن هاجراو زته مسب مويا ميديا تግራይ زاتيوم كوميشن هاجراو زته ኢትዮጵያ ኣብ ክልል ትግራይ መዝርከው መዳርክቲ ኣካላት ሰብ ሞያ ሚድያ ሎማ ዓንድ ተዛትየሎም እቲ ዘተ ኣብ ትግራይ ንዝተዛለጠ ሃገራው ዘተ ግንዛቤ ኣብ ምፍጣር እጃሞም ንኽጻወቱ ዝዓለመ ከም ዝኾነ ተገሊጾም ኣቐባሊ ቃል እቲ ኮሚሽን ጥበቡ ታደሰ ከም ዝበልዎም ቅድሚ ሕዚ ኣብ ክልል ምዝርከቡ ተወከልቲ ተናሓናሕቲ ፓርታት ፖለቲካም ምሁራንን መዳርክቲ ኣካልን ተዛትዮም መስብ ሞያ ሚድያ ዝተገበረ ዘተውን ናይዛ ኣካል ኢሎም እዮም ሚድያታት ኣድላይነት እቲ ምክክር ስራሕቲ እቲ ኮሚሽን ኣብ ሕጂ እዋን ዝርከበሉ ደረጃ ከምኡውን ከይድታት ምክክር ንሕብረተሰብ ብምግንዛብን ግልጽነት ኣብ ምፍጣር ግድኦም ንኽዋጽኡ ዘኽእል ከም ዝኾነ ኣመልኪቶም ኣብ ከይዲ ዘተ ሕብረተሰብ ምትእማን ኣብ ምፍጣር ሚድያታት እቲ ክልል ሓገዝ ንኽገብሩ ተሓሲቡ ዝተሰናደአ መድረኽ ከም ዝኾነ ኣይተጥበቡን ፋና ዲጂታል ገሊጾም ኣብቲ መድረኽ ማሕበራዊ ሚድያ ሓዊሱ ኣብ ኩሎም ኣማራጭታት ሚድያ ዝሰርሑ ሰብ ሞያ ከም ዝተሳተፉ ተዛሪቦም ኣለዎም ኣብቲ ክልል ምክክር ንምክያድ ምቹ ኩነታት ናይ ምፍጣር ስራሕቲ እናተሰርሑ ከም ዝኾኑ እውን ኣብሪሆም ኣለዎም ጥሙር ሓይሊ መጥቃዕቲ ከፊትለይ ክብል ብልጽግና ከም ዝኸሰሰ ተሓቢሮም ስርዓት 4 ኪሎ ሓወልቲ ህዝቢ ትግራይ ከም ዝኾነ ዝእመን ውድብ ሕወሓት ንምጥፋእ ቀድም ክብል ዝኽእሎ ኩሉ ከም ዝገበረ ዝፍለጥ እንትኸውን ሕጂ ድማ ናይ መወዳእታ ዝተባሃለሉ ከፍሪ ከም ዝጀመረ ተገሊጾም ብልጽግና ኦሮሞ ካብ ወተሃደራዊ መራሕቲ ይኹን ፖለቲካዊ መራሕቲ ትግራይ ዝነበሩን ልምዲ ዘለዎምን ኣብ ጎኑ ኣሰሊፉ ትግራይ ንምውራድ ተልመውፅኡ ይሰርሕ እኳ እንተጸንሐም ሕጂ ግን ንመወዳእታ ሰዓታት ከም ዝበጽሐን እናገለጸ ይርከብ أبي أحمد مس جنرال برهانو جولا ويشتاو قونس خمزة لون أوارحون كاب سروح عقيد وخمز نبرز فلات انتخون كاب حزب أورومو كبطحون زخيل تقاوم بمفرحقن كساب حجي آب سلطانو كغسل كمز قبرو كاب فلفلات 4 كيلو زترخب مشترا حابريت ايردم كابتم فلفلات 4 كيلو زترخب مشترا حابريت خمز حبرم أبي أحمد جنرال برهانو جولا نميلاي كمز وسنن تتكايون كمز الدالو انت فليتهم بمسارات تزترخب مشترا حبريتا أبي أحمد جنرال صارقان حسي غيرو خمز قرب وتقاليصهم سلازي دما جنرال صارقان وانا مراحي ميكل خلاغر إثيوبيا نكخون بو أبي أحمد كمز توسنة زترخب مشترا حبريتا ردم جنرال صارقان وتهدراون بوليتيكاون بقعات زوننن بأمريكا مشارختان وانتقبال نزل لون كمز خونه زنقرالو انتخون أمر على حاجز يوم محدار تقراي كوينو أب سرحلو زنبر ጊዜ ግን ሕወሓት ንምፍራስ ልዑል ጻዕሪ ካብ ዝገብሩ መራሕቲ ሓደ ከም ዝኾነ ፍልፍላት ይሕብሮም ስለዚ ድማ አብይ ኣሕመድ ንጀነራል ጻድቃን ኢታማዦር ሹም ምክልኻል ሃገር ኢትዮጵያ ከገብሮ ዝወሰነውን ልምድን ብቕዓትን ስለ ዘለዎ ጥራሕ እንተይኮነስ ሕወሓት ንምፍራስን ልእኽቶ ብልጽግና ኦሮሞ ንምፍጻም ብዝኸፈሎ መስዋዕቲ ይኽብሉ ፈለጥ ምስጢር ብልጽግና ይገልጾም ስለዚ ድማ አብይ ኣሕመድ ኣብ ልዕሊ ህዝቢ ትግራይ ንዝኸፈቶ ዘሎ ወፍሪ ከፈጽሞ ዝተመረጸ ምዃኑ ዝነገረሉ ዘሎም ጀነራል ጻድቃን እቲ ሹመት ብደስታ ከም ዝቕበሎ ግምታት እናወጹ ይርከቡ እዚ ከም ኢሉ እናሃለወ ሕጂ ዝተረኸበ ሰበር ዜና ከም ዝሕብሮም ጥሙር ሓይሊ መጥቃዕቲ ከፊትለይ ክብል ብልጽግና ከም ዝኸሰሰ ተሓቢሮም ካብ ፍልፍላት ዝተረኸበ ሓበሬታ ከም ዝገልጾ ሰራዊት ትግራይ ፋኖን መጥቃዕቲ ከፊቶምለይ ክብል ብልጽግና ንሳልሳይ ግዜ መግለጺ ከም ዘውፅአ ተሓቢሮም ስርዓት 4 ኪሎ ሰራዊት ብምዕራብ ብወሎ መስፋን ኮይኑ ይወግኣን ለይሉ ክኸስስ ጸኒሖም እዋኑ ዘይሓለወ ዝናብ ኣብ ልዕሊ ዝራእቲ ከብጽሖ ዝኽእል ከቢድ ሓደጋ ኣቐዲምካ ንምክልኻልን ንምንካይን ዝተዋረደ ስራሕቲ ክዕመም ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣተሓሳሲቦም ቢሮ ሕርሻን ሃፍቲ ተፈጥሮን ክልል ትግራይ ብዛዕባ እዋኑ ዘይሓለወ ዝናብ ዘብጽሖ ሓደጋ ምክልኻል ኣመልኪቶም ንዝተፈላለዩ ኣካላት ኣብ ዘቕረቦ ጻውዒት እዋኑ ዘይሓለወ ዝናብ ኣብ ልዕሊ ዝራእቲ ከብጽሖ ዝኽእል ከቢድ ሓደጋ ኣቐዲምካ ንምክልኻልን ንምንካይን ናይ ኩሎም
ኩሎም ኣካላት ተሳትፎ ይጠልብ ክብል ሓቢሮም ቢሮ ሕርሻን ሃብቲ ተፈጥሮን ክልል ትግራይ ምስ ኣላጀ ማእኸል ዕብየት ሓረስቶት ብምትሕባር እዋኑ ዘይሓለወ ዝናብ ኣብ ልዕሊ ዝራእቲ ከብፅሖ ዝኽእል ከቢድ ሓደጋ ኣቐዲምካ ንምክልኻልን ንምንካይን በብኸባቢኡ ዝርከብ ህዝቢ መንእሰይ ናይ ሰራዊት ኣካላት ዘሳተፈ መጠነ ሰፊሕ ናይ ዓፂድ ስራሕቲ ንምክያድ ኣብ ምድላው ይርከብ። ብምዃኑ ድማ ትካላት እዋኑ ዘይሓለወ ዝናብ ኣብ ልዕሊ ዝራእቲ ሓረስቶት ከስዕቦ ዝኽእል ጉድኣት ንምክልኻልን ንምንካይን ዘለዎ ትርጉም ተረዲኦም ኣብዚ ግዜ ዘይህብ ጉዳይ ልዑል ተሳትፎ ክገብሩ ይግባእ ኢሎም ዓቕሙ ብዝፈቐዶ ኩሉ ናይ ናውቲን እታወታት ብቐዳምነት ሓይሊ ሰብ ዘጓዓዝ ተሽከርከርቲ ፋይናንስን ሰብ ሓይልን ተምሃሮን ሰራሕተኛታትን ብምቕራብን ብምትሕብባርን ዝራእቲ ኣብ ምእካብ ክሳተፉ ድማ ፃውዒት ኣቕሪቦም። ዝኸበርኩም ተኸታተልትና ነሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልብና መስገን